መቸም ኩሉ ሓበሻ በርበረ ፈቱ እዩ። ገሊኡ ውሕድ ዝበለ፣ ገሊኡ ብዝሕ ዝበለ። መን ኣለኾ ሚጥሚጣ ድኽእሎ? እዛ ቪድዮ እምበኣረይ ናይ ሎማዓንቲ መራርያ ነቶም መሪር ትፈትዉ ሚጥሚጣ ማለት እዩ። እዚኣ ችክን ብባፍሎ ሶስ እያ። ክሳብ መጨረሽታ ምሳይ ጽንሑ። ነዚ ቪድዮ እዚ ሓደሽቲ ሰባት ሳብስክራይበር ዘይገበርኩም ትርእይዎ ተለኹም ሳብስክራይብ ብምግባር ፋሚሊ ናይዚ ቻነል እዚ ክትኮኑ ይዕድመኩም። ሰላምታ እውን ኣብ ቦትኡ ኣሎ። ኩላኻትኩም ጽቡቕ ቀኒኹም ክትኮኑ ተስፋ እንዳገበርኩ ናብ ናይ ሎማዓንቲ መደብና ክንኣቱ ኢና። ኣብ ሓደ ሸሓኒ ኣብ ፎርኖ ድኣቱ ችክን ኣጽሪና ሓጺብና እግሪ ደርሆ ማለት እዩ ክንገብር ኢና። ከባቢ 10 ሓባ ክንገብር ኢና። ኣብዚ ክትውስኽሉ ትኽእሉ ኢኹም ከም ናትኩም ብዝሒ ፋሚሊ ማለት እዩ፣ ወይ ከተውሕዱ ወይ ድማ ክትውስኹ ትኽእሉ ኢኹም። ንዕኡ ኣብኡ ምስ ገበርናዮ ሓደ ማንካ ሻሂ በርበረ ጸሊም ክንገብር ኢና። ቀጺልና ሓደ ማንካ ሻሂ ፓፕሪካ ክንገብረሉ ኢና። እዛ ናይ ሎማዓንቲ ኣብ ካልእ ትቃመም ኣይኮነትን፣ ኣብታ ናይ ፎርኖ ተቃሚማ ኣብኣ ክትኣቱ ብዙሕ ሸሓነ ምርሳሕ ኣየድልያን እዩ። ቀጺልና ሓደ ማንካ ሻሂ ጻዕዳ ሽጉርቲ ሕሩጭ ክንገብረሉ ኢና፣ ፍሬሽ እውን ክንገብር ንኽእል ኢና። ጨው ድማ ከም ኣድላይነቱ ማለት እዩ። ካብ ሰለስተ ክሳብ ኣርባዕተ ማንካ ጣውላ ዘይቲ ኦሊቭ ኦይል ክንገብር ኢና። እምበኣር ናይ ሎማዓንቲ እዚኣ እታ ቀንዲ ተድልየና እዚ ሃት ሳስ ማለት እዩ፣ ሬድ ሃት ሳስ ኮይኑ ናይ ባፍሎ እዩ። እዚ ብጣዕሚ መሪር እዩ። እዚ እቲ ኦሪጂናል ናይ ባፍሎ ሶስ ማለት እዩ። ነዚ ኣነ ሓደ ኩባያ ተጠቂመ ኣለኹ። ንስኻትኩም ከተጉድሉ ወይ ከዓ ክትውስኹ ትኽእሉ ማለት እዩ፣ ከምቲ ንስኹም ዓቐን ምምራር ትደልይዎ። ከምዚ ጌርና ኣብቲ ናይ ፎርኖ ዝገበርናዮ ኣብቲ ልዕሊ ችክን ኣብኡ ክንገብሮ ኢና። ቀጺልና ንዕኡ ንኹሉ ኣጸቢቕና ክንሓዋውሶ ኢና። ከምቲ ዝበልኩኹም ኣብ ሓንቲ ሸሓኒ እያ ትኸውን እዚኣ፣ ካልእ ማልእ ኣይነርስሕን ኢና። ኣብኣ ኣቃሚምና ኣብኣ ከላ ክትኣቱ ኣጸቢቕና ክንሓዋውሶ ኢና፣ ክሳብ ኣብ ውሽጢ ዝኣቱ ማለት እዩ። ከም ጽቡቕ ጌርና ምስ ሓዋወስናዮ ድማኒ ከዲንና ን1 ሰዓት ክነጽንሖ ኢና። እዚ ከም ምርጫኹም እዩ። ኣብኡ ከለኹም እውን ሽዑ ንሽዑ ኣብ ፎርኖ ክተእትውዎ ትኽእሉ ኢኹም። እንተ ደኣ ዝያዳ ክመረልኩም እቲ ችክን ናይቲ ቀመማት ክሰቲ ተደሊኹሞ ድማኒ 1 ሰዓት ወይ ፍርቂ ሰዓት ከተጽንሕዎ ትኽእሉ ኢኹም። እዚ ከም ምርጫኹም ማለት እዩ። ኣነ ንሓደ ፍርቂ ሰዓት ኣጽኒሐዮ ኣለኹ። ድሕሪ ፍርቂ ሰዓት እምበኣር ኣብ ፎርኖ የእትየ ከብስሎ እየ። ኣባሳስላ ከከም ፎርንኡ ኮይኑ ክሳብ ሰዓትን ፈረቓን ክወስደሉ እዩ። ችክና በሲላ ካብ ፎርኖ ምስ ወጸት ነዚኣ ትመስል። እዚ ፍሉይ ጣዕሚ እዩ ዘለዎ። መሪር ከሎ እቲ መሪር ናቱ ግን ፍልይ ዝበለ እዩ። እዚ ሓደ ሓደ ግዜ እውን ከምዚ ጌርና ፍሉይ ጣዕሚ ዘለዎ ካብቲ ልሙድ ችክን ንገብሮ ማለት እዩ። ከምዚ ጌርና ተተመገብና ንዓና ለውጢ ኮነና ማለት እዩ፣ ብሕልፊ ነቶም መሪር ትፈትዉ። እምበኣርከስ ናይ ሎማዓንቲ መደበይ እዚኣ እያ ነይራ። ፈቲኹም ክትኮኑ ተስፋ ገብር። ነቶም ሞራል ትቡኒ ብልቢ የመስግነኩም። ነቶም ሓደሽቲ ሳብስክራይብ ትገብሩ ዘለኹም ድማ ዌልካም ይብለኩም ናብ ቻነልና። ጠቓሚት ኮይና እንተ ደኣ ረኺብኩማ እዛ ቪድዮ እዚኣ ሼር በልዋ ኢኹም ናብ ካልኦት ኣሕዋት ክትበጽሕ። ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣኣብ ዘለኹሞ ሰላም ወሰናይ።